30 ዓመት 40 ዓመት ተበጽሑ በቃ ሕጅዳ ዕድመ ከይድ እንዲዩ በቃ 40 በጽሕ ኣለኹ 10 ተወሲካኩ 50 ካብ እንስሳት ኮነላ በቃ ህይወት ተወዲኣ ዓወት ልክዕ ከማንቲለ ኣባሪርካ ተርክቦ ኣጓይኻ ትሕዞ ዘይኮነስ ናይ ዕውታት ሰባት ጠባይ ባህሪ ምሰማልኣኻ ልክዕ ከም ማግኔት ናባኻ ትስሕቦ ሰላም ጋይስ ለማዓንቲ እውን ከም ወትሩ ሓደ ወሳነ ርእስቲ ሒዘልኩም ቀሪበ ኣለኹ ከመይ ጌርካ ዕውት ሰብ ትኸውን መቸም ክዕወት ዘይደሊ ሰብ የለን እንታይ እንተገይረ ክዕወት ዝኽእል ከመይ ገይረ ዕውት ኮን ዝኽእል ናይ ዓወት ምስጢራት እንታይ እዮም ኣብዚ ዓለም ዘለው ዕውታት ሰባትን ዘይዕውታት ሰባትን ኣፈላላዮም እንታይ እናበለ ኣፈቆደ ዩቱብ ኣፈቆደ ጎግል how to be successful እናበለ ሰርች ክገብር ዝውዕል ወይ እውን ናይ ዕውታት ሰባት ታሪክ ክፈልጥ መጽሓፍቲ ዘንብብ ኢንተርቪው ፖድካስት ክከታተል ዝውዕል ሰብ ብዙሕ እዩ ኣነ እውን ካብ ዘንበብኩም መጽሓፍትን ካብ ዝተረድኡና ሓሳባትን ተበጊሰም ናይ ዕውታት ሰባት ጠባይ ባህርን መንነትን ንኽህልወኩም ዝሕግዝ ቪድዮ እንሆ ቀሪበልኩም ኣለኹ ቅድሚ ግን ዓወት ስለዝደለኻዮ ስለዝተመነኻዮ ስለዝሃረፍካዮ ትበጽሖ ዘይኮነስ ቅድም ናይ ዕውታት ሰባት ጠባይ ባህርን መንነትን ክትላበስ ከለኻ ናባኻ ትስሕቦ ናባኻ ተምጽኦ ነገር እዩ ብኻልእ በኋላ ዓወት ልክዕ ከማንቲለ ኣባሪርካ ተርክቦ ኣጓይኻ ትሕዞ ዘይኮነስ ናይ ዕውታት ሰባት ጠባይ ባህሪ ምሰማልኣኻ ልክዕ ከም ማግኔት ናባኻ ትስሕቦ ኣብ ባዕልኻ ብነብስኻ ሰሪሕኻ ናባኻ ተምጽኦ ናባኻ ትስሕቦ ነገር እዩ ካብዚ ተበጊስና ድማ ከመይ ጌርና ናይ ዕውታት ሰባት ጠባይ ባህርን መንነትን ክህልወና ከም ዝኽእል ዝሕግዝ 6 መሰረታዊ ጥበባት ክነግረኩም እየ ዳይ ንቐጽል ቀዳማይ ዕውታት ሰባት ደጋጊሞም ዝወደቑ እዮም ካብ ጽበይ እውን ላዕሊ ዕውታት ሰባት ካብ ካልኦት ሰባት ፍልይ ዘብሎም ደጋጊሞም ዝወደቑ እዮም ቅድሚ ሚልዮነር ምዃኖም ሚልዮን ግዜ ዝወደቑ እዮም ቅድሚ ሚልዮነር ምዃኖም ሚልዮነር ውድቀት ዝነበሩ እዮም ሓደ ዕውት ሰብ ንድሕሪት ምልስ ኢልኩም ታሪኹ ክትጽንዑ ተኽኢልኩም ወይ ብቐረባ ረኺብኩም ክትዕልልዎ ተፈቲንኩም ንሱ ዝሓለፎ ዓቐብ ቁልቁል ንሱ ዝሓለፎ መከራ ዝሓለፎ ውረደይ ዝሓለፎ ክሳራ ውድቀት ስሕተት ዕንቅፋት ክነግረኩም ተኽኢሉ ዋ ኣነስ ከም ዝናትካ ታሪክ ተዝሓልፍ ደኣ ምተዓወትኩ እንደ ነይረ ከም ዝናትካ እንተዝኸስር ተዝወድቕ ከም ዝናትካ ዓይነት ታሪክ ተዝህልወኒ ዋይኖት ዘይዕወት ዝኾነ ሰብ ክዕወት ትኽእል ከም ዝናትካ ውድቀት ተሓሊፉ ዘብል ታሪክ ዘብል ስምዒት ክነግረኩም ይኽእል እዩ ምክንያቱ ዕውታት ሰባት ደጋጊሞም ዝኸሰሩ ደጋጊሞም ዝወደቑ ደጋጊሞም ዝተሰሓቱ ደጋጊሞም ዝተዓንቀፉ ዓይነት ሰባት እዮም ነገር ግን ወዲቖም ዝተረፉ ዘይኮነስ ወዲቖም ዝተስኡ ወዲቖም ዝተዓወቱ ዓይነት ሰባት እዮም ሓደ ባህል ኣሎ ዕንቅፋት ንቅድሚት እምበር ንድሕሪት ኣየውድቐካን እዩ እንታይ ማለት እዩ ክትዕንቀፍ ከለኻስ ከምዚ ንድሕሪት ይኾንካን ዛዕ ኢልካ ትወድቕ ንቅድሚት ኢኻ ጻሕ ኢልካ ትወድቕ ልክዕ ከምዚ ዕውታት ሰባት ክወድቁ ከለዉ ንቅድሚት ሓደ ትምህርቲ ወሲዶም እዮም ንቅድሚት ዝቕጽሉ ባይ ዘ ወይ ሓንቲ ዓወት ንኽትረክብ እቲ 9 ሚእታዊ መንገዲ ዕንቅፋት ክኸውን ይኽእል እዩ ነገር ግን እታ ዝተረፈታ 10 ሚእታዊ እታ ዝደለኻያ ዓወት እታ ዝደለኻያ ሽልማት ከተምጻልካ ትኽእል እያ ብርግጸኝነት ስለዚ ነታ 10 ሚእታዊ ዓወት ንኽትረክብ እቲ 9 ሚእታዊ ክሳራ ውድቀት ዕንቅፋት ክትሓልፍ ግድን ይኸውን ቅልል ብዝበለ ኣብነት ቶማስ ኤዲሰን ነዚ ሕዚ ዓለም ሙሉእ ተብርህ ዘላ ኣምፑል ክፈጥር ከሎ ክንደይ ግዜ እዩ ተጋግዩ 10,000 ግዜ ተጋግዩ ሓንቲ ኣምፑል ንኽሰርሕ ሽዑ ብዙሓት ሰባት ይቕልድዎ ይስሕቅዎ ካብ ቤተሰቡ ካብ ኣሕዋቱ ካብ ቀረብቱ ሚድያታት ከይተረፉ ይቕልድዎ ይስሕቅዎ ይትርብዎ ከም ዝነበሩ እዮም ታሪኻት ዝሕብሩ ነገር ግን ቶማስ ኤዲሰን 10,000 ግዜ ምስ ተጋገኻ እንታይ ተሰሚዑካ ኢሎሞ ንሱ ግን ኣነ 10,000 ግዜ ኣይተጋገኹን እኳ ደኣስ 10,000 ኣምፑል ዘይሰርሓሎም መንገድታት የፈሊጠ ኢሉ ይመልሰሎም እቲ 10,000 ዝተጋገየስ ውድቀት ጌጋ ኢሉኳስ ሽም ክህቦ ይደልየኒ ካልእ ትርጉም ካልእ ሚኒንግ ይህቦ ብኻልእ ኣባህላ ውድቀት ናይ ዓወት ተጻራሪ ኣይኮነን እዩ ናይ ዓወት ኣካል እዩ ክትወድቕ ከለኻ ሓደ ስቴፕ ናብ ዓወት ትቐርብ ኣለኻ ማለት እዩ ብኻልእ ኣባህላ እውን ውድቀት ናይ ዓወት ሙከራ ስርጭት ኢሎም እውን ይገልጽዎ እዮም ንኣብነት ሓደ ናይ ቴሌቪዥን ጣብያ ፈነወ ክጅምር ክሓስብ ከሎ መጀመርያ ሙከራ ስርጭት እዩ ዘካይድ ብድሕሪኡ ስሩዕ ፈነው ዝጅምር ስለዚ ውድቀት ናይ ዓወት ሙከራ ስርጭት እዩ ስለዚ ቶማስ ኤዲሰን 10,000 ግዜ እንተጋግዩ 10,000 ግዜ እንተወዲቑ ንስኻ ክንደይ ግዜ ተጋጊኻ ኢኻ ተስፋ ትቆርጽ ዘለኻ ክንደይ ግዜ ፈቲንካ ኢኻ ኣነ ይኾነለይኒ በቃ ዕድል የብለይን ኣይቐንዐንን እዩ ኣነ ዝሓስኮ ነገር ኩሉ ምስ ተበላሸወ እዩ ኣነ ዘይኾነለይ እናበልካ ነብስኻ ትድህል ነብስኻ ትወቅስ ዘለኻ ክንደይ ግዜ ስለ ዝፈተንካ እዩ ቁፅር ተቢልካየን ካብ 2-3 ግዜ ኣይሓልፋን እየን ስለዚ ዕውታት ሰባት ደጋጊሞም ዝወደቑ እዮም ነገር ግን ወዲቖም ዝተረፉ ዘይኮነስ ወዲቖም ዝተሱ እዮም
ካልኣይ ዕውታት ሰባት እምቢ ከይበሃሉ ኣይፈርሑን እዮም እዚኣ ናይ ብዙሓት ሰባት ሕማም እያ ንኩሉ ሰብ ከይፍትን ከይምኩር ሓደ ነገር ንኸይጅምር ሓኒቓ ሒዛቶ ዘላ እምቢ ከይበሃል ሪጀክት ከይግበር ኖ ከይበሃል ስለ ዝፈርሕ እዩ መቸም ኖ ምባል ጥዕምተ ኣይኮነትን እምቢ ክትበሃል ከለኻ ጽቡቕ ኣይስማዓካን እዩ ነዚ እውን ድማ ብዙሕ ሰብ ካብ ምፍታን ካብ ምሙካር እምቢ ከይበሃል ኢሉ ኖ ከይበሃል ኢሉ ኢዱን እግሩን ኣርኒቡ ሓንቲ ነገር ከይሰርሐ ኮፍ ኢሉ ዝነብር ዘሎ ነገር ግን ዕውታት ሰባት ካብዚ ባህሪ ዝተፈለየ ጠባይ ዘለዎም ዝደልይዎ ነገር ክሓቱ ከለው ዝኾነ ቢዝነስ ክኸፍቱ ተደልዮም ዝኾነ ነገር ክሓቱ ከለው ዝኾነ ማዕጾ ኮንኳሕኩሑ ከለው እቲ መልሲ ኣሉታ እንተኮይኑ እምቢ ተተባሂሎም ሪጀክት ተገይሮም ብዙሕ ኣይስንብዱን ኣይድንግፅን እዮም ኣይገርሞምን እዩ ሓደ ነገር ፈቲኖም እምቢ ክበሃሉ ከለው ከይተደናገጹ ኣንፈት ቀይሮም መንገዲ ኣልሾም ካልእ ዝሓሸ ዕድል ዝሓሸ መራፂ ከም ዘሎ ኣሚኖም ካልእ ዕድላት ካልእ ኣመራፅታት ዝርዩ ዓይነት ሰባት እዮም ሓደ ነገር ክኽልከሉ ከለው ሓደ ነገር ክኽልኡ ከለው ወይ ኣነ ተዋሪደባ ዝኹሉ ሓቲተስ እምቢ ተባሂለ እምቢ ከበሉኒ ሪጀክት ከገበሩን እንዳበሉ ዘማርሩ ነብሶም ዝወቕሱ ዘይኮንስ ወለዲ ክምስሉ ሕልፍ እንተይልካስ ሕልፊ ይርከብ ይበሃል ስለዚ ሓደ ማዕጾ ክዕጽዎም ከሎ ካልእ ዝሓሸ ዕድል ዝሓሸ መራፂ ከም ዘሎ ኣሚኖም ካልእ ዕድል ዝፍትኑ ብኮንፊደንስ ካልእ ዕድል ከም ዘሎ ኣብ ነብሶም ዝተኣማምኑ ዓይነት ሰባት እዮም ዕውታት ሰባት ምናልባት ምስ ሪጀክሽን ተታሒዙ ናይ ኮሎኔል ሳንደርስ ናይ KFC መስራቲ ጽቡቕ ኣብነት ኮነና ክእል እዩ ናይ KFC ቺክን መስራቲ ኮሎኔል ሳንደርስ ብዙሕ ግዜ ሪጀክት ዝተገበረ ሰብ እዩ ብዙሕ ግዜ ኖ ዝተባሃለ ሰብ እዩ ናይ ደርሆ ስጋ ጠቢሱ ፈቆደ መንገዲ ክሸይጥ ክፍትን ከሎ ኪድ ረሓቐልና ዘወርበል ኣይንደልየካን ኪድ ንብረትካ ኣርንበልና ፕሮዳክትካ ኣርንበልና ተባሂሉ ብዙሕ ድኽነት ብዙሕ ኸርተት ዝሕለፈ ሰብ እዩ ነገር ግን በዚ ከይተሰኮነ በዚ ተስፋ ከይቆረፀ ከይተሓለለ ክሳዕ መወዳእታ ብምፅዓሩ ኣብ 65 ዓመቱ ዓለም ሙሉእ ዝፈልጦ KFC መስሪቱ ሕጂ ንብዙሓት ኣብነታት ኮይኑ ንረኽቦ KFC ካብ KFC ክልተ ነገራት ይወስድ ሓደ ሪጀክት ግበር ከለኻ ኖ ክትበሃል ከለኻ ተስፋ ቆሪፅካ በቃ ይኾንን ኣነ ዝሓስክዎ ሰባይ ይፈትዎን እዩ ሰበይ ይቕበለንን እዩ በቃ ዕድል ዘይብለይ ዕድል ተዝልዎ እንዳእም ተቐበሉን እንዶ ነይሮም ምሰምዑን እንዶ ነይሮም ኢልካ ኢድካን እግርኻን ኣርኒብካ ኮፍ ክትብል ዘይኮነስ ከይተሓለልካ ክሳዕ መወዳእታ ክትፅዕር ከም ዘለካ ተሓንቲ እዚኣ እታ ካልእቲ ድማ ኮሎኔል ሳንደርስ ኣብ 65 ዓመቱ እዩ ሚልዮነር ኮይኑ ክንደየነትና ኢና ኣብ 30 ዓመትና 40 ዓመትና ኮይና ተስፋ ንቆርጽ ዘለና ፍላይ ናይ ሎሚ ወለዶ 30 ዓመት 40 ዓመት ተበፅሑ በቃ ሕጂ ዳ ዕድመ ከይድ እንዲዩ በቃ 40 በፂሕ ኣለኹ 10 ተወሲካኩ 50 ካብ እንስሳት ኮነላ በቃ ህይወት ትወዲኣ ብድሕሪ ሕጂ ዳ እንታይ ኣለኒ ያእኽለኒ በቃ ኣይኮነን ማለት እዩ ክላ እዚ ዓለም እዚ ኣዋጋ ይብላን ዓለም ትሻዓተ ኢሉ ተስፋ ዝቆርጽ ሰብ ብዙሕ እዩ KFC መስራቲ ኮሎኔል ሳንደርስ ግን ኣብ 65 ዓመቱ ሚልዮነር ኮይኑ ድሕሪኡ እውን ነዊሕ ዓመታት ተፈላጢ ኮይኑ ዝጸንሐ ዓይነት ሰብ እዩ ስለዚ እምቢ ከይትበሃል ኢልኩም ኖ ከይትበሃል ኢልኩም ዕድልኩም ኣይትዕፀው ፈትኑ መኩሩ እምቢ ተተባሂልኩም ድማ ካልእ ዝሓሸ ዕድል ዝሓሸ መራፂ ከም ዘሎ እመኑ ሳልሳይ ዕውታት ሰባት ስምዒቶም ጠንካራ እዩ ብቐሊሉ ዝስበር ብቐሊሉ ዝድሃል ስምዒትን ስነልቦናን የብሎምን እዩ ገሊኡ ሰብ ኣሎ ዝኾነ ውድቀት ክሳራ ዝኾነ ኣሉታዊ ነገር ኣብ ሂወቱ ከጋጥሞ ከሎ በቃ ቀልጢፉ ተስፋ ቁርጽ ቀልጢፉ ድህል ቀልጢፉ ስብር ከምዛ ብርጭቆ ቀልጢፉ ተሰባረ ዓይነት ሰብ ኣሎ ዕውታት ሰባት ግን ካብዚ ዝረሓቑ እዮም ኣብ ሂወቶም ብዙሕ መከራ ብዙሕ ውረድ ደይብ ብዙሕ ቻሌንጅታት ከጋጥሞም ከሎ ስምዒቶም ጠንካራ ስለ ዝኾነ ብቐሊሉ ስለ ዘይድሃሉ ነቲ ዘጋጥሞም ኩነታት ነተሸጋሪ እዋናት ብጽንዓት ዝሰግሩ ብጽንዓት ዝሓልፉ ዓይነት ሰባት እዮም ምናልባት ኩሉ ነገር ዕጹጽ ኣብ ዝበለ ግዜ ኩሉ ነገር ጽልምትምት ኣብ ዝበለ ግዜ ተስፋ ዘቁርጽ ኩነታት ኮይኖም በተደጋጋሚ ክሳራ ውድቀት ኣብ ዘጋጥሞም ግዜ እንትኾነ ኩሉ ሻዕ ናይ ሰዓራይነት ስነልቦና ናይ ሰዓራይነት መንፈስ ዝተላበሰ ስምዒት እዩ ዘለዎም ብሓጺሩ ኢሞሽናል ኢንተለጀንስ ዝተላበሱ እዮም ብዙሕ ሰብ እኮ ፍልጠት ኣለዎ ነገር ግን ስምዒቱ ተሰባሪ እዩ ዕውታት ሰባት ድማ ስምዒቶም ጠንካራ ስለ ዝኾነ ስምዒቶም ምቁፅጻር ስለ ዝኽእሉ ነቲ ዘጋጥሞም ከበድቲ ኩነታት ዲስፕሊን ኮይኖም ስኖም ነኺሶም ስምዒቶም ተቆጻጺሮም ዝሓልፉ ዓይነት ሰባት እዮም ብኻልእ ኣባህላ ስምዒቶም ጠንካራ እዩ ክንብል ከለና ሓደ ነገር ክሰርሑ ክሓስቡ ከለዉ ስምዒቶም ይምጻእ ኣይምጻእ ሙዶም ይምጻእ ኣይምጻእ ኣይግድሾምን እዩ ክሰርሕዎ ዘለዎም ነገር
سمعيتهم أجديدهم متخسروا وزلوا مسرح السرح عينة سباتهم قال زخنا سرح نسرح ندلمو بقى مودنا أنت من صعبينا نقدفه زخنا نقدر نسرح ندلي سمعيتنا يزقوت أصرنا عبوتات سبات جن سمعيتهم مودهم زقوت أصرهم زي كونس بأنس أرو نسمعيتهم نمودهم زقوت أصروان زمرحون عينة سباتهم رابعي عبوتات سبات نتأجمات كم عدلات يوم زريوم بزح حسب نتأجم كم مرجم يريومه زخنا نتأجم كقاطمة خلوا بقى نتأجم كم مار كراجم كان صار يوعل شعو خالق توسختي شجرات توسخت تأجماتي ناو هيوت السحب عبوتات سبات جن تأجمات ناب تأجع شجرات ناب عدلات نايم غيار لما دويد ما حبيت زلوم عينة سباتهم أبيوتهم زخنا تأجم كقاطم خلوا زخنا تأجم كري خلوا بتأجم زمارو زنصر صور زي كونس وقاداس أو وش تتأجم نتاي عدلات كم زلوا مزميزم نتأجم كمي جرام ناب عدل كمي جرام ناب ربح يروح خمزلوهم أبرسهم زي السلاسل عينة سباتهم شجرات حسابات زسانو عدلات يوم زويل بهلا أب عبوتات سبات يسرح بزح حساب زخنا شجرة تأجم كرو خلوا كدنا جز كجنا خاطريهم عبوتات سبات جن بنصارو نتأجم بدحري حزوز مص بركات تجنزيبهم ناب ربحة ناب تقمن مقيار problem solving زخنا مايند سيت زلوم عينة سبات يوم حمشاي عبوتات سبات أونتاوي أملها اختار زلوم عينة سبات يوم ولا خابزان نفسهم جميرهم كاب بعلم جميرهم طريقهم نبعلم زريل منصر ننفسهم زهو واقع أزيوز تجاننن أونتاوني بقى ملكهم صبغاتكم زخنو قناجكم زخنو نفعاتكم زخنو بلحتكم زخنو جگانكم زخنو سبات كم زخبروهم سبات كم زفتوهم سبات كم زقبلوهم يوم زحسوا كاب نفسهم حالفهم ولا أب كالوت سبات أب كنتات أب نجارات طريقهم ببزحي أونتاو ملخ اختازلهم عين سباتهم نجارات كملكة تخلو كافتي ألوتاو جنو نتا أونتاو جنو نايم متمات زنبالة زلهم عين سباتهم سلزي كاب عوتات سبات مهارات خالق نجار تايو زتجاننا أونتاوي أملخ اختازلهم عين سب مخانومي شارشين نايمود أتان عوتات سبات ناي تجبار سباتهم زيادة مسرتاويت أفلالايا بزح حسابكو أبرسو بلان اللو حلم اللو راء اللو حز نزي فيديو تكاتاتو لزلهم كندي بلان اللوكم أبرسكم ناو عدي مستملسكو كم زخ سرحي كم زخ خفتي كم زخ مهاري كم زخ اللوني إزدل النابلكي تحاسبي تلمتو سكو تلوي نجرجن ناب تكبار تزيوريد كيوم حساب كل جزء حساب كوين يسترف كل سبب كوي حسبي أو عالم زلو عوتات سباتن زي عوتات سباتن أب كل تزجمعهم توم عوتات سبات زحسبو ناب تكبار يروس لزخونيهم توم زي عوتات دما أب حساب تنصافي فهم زنور عينة سبات لزخونيهم سلزي أبرز خاب بزح بلان بزح تلمي بزح فلتات سلز تشكم كاتر قميول عوتات سبات تخالق مللي بهريهم حدا نجر كسرحون توسينهم قلتيفهم ناب أكشن ناب تكبار بتكبار زأمنو أكشن أورينتد عينة سباتهم إذا بهار كله ناب تكبار كأتو خلون كل نجر ماليهم كل ريسورس أب إيدهم حيزهم زي كونس سسا سوعامي يتاوز خون زحازو ريسورس زفلت أنا جرت هاليو ناب تكبار يسجاجرو تسترف دما أب كيدي كم زمهارو خم زعبيو خم زمالو سلز تأمامنيو بزح سبقن حار نجر كجمر تخينو كاس كل نجر أمالي خجمر إذا حسب بقى تمرتني مزيب اللي تمرت تزلون كو خمزم جمر كنيرة كمز جنزب تزأخل اللي كو خمزم سرحو نجر جن عوتات سبات كل نجر كل أماليهم كل ريسورس أب إيدهم حيزهم زي كونس زتوسنا نجر حيزهم ناب تكباري أتو شعوت تكبار بعلو كمرحمي ناب تكبار مسأتو ونوعلو قلتيفهم لو تذكره خليهم قلتيفهم ترفي كسبي وزيد ذكره خليهم نجر جن بتعجستي نفرة نوزيد كسعز بصحو نايم صباي عقل زلوم عينة سبات ونيم بزح حساب جن زخنا نجر يجمر قلتيفو لو تزيريلو قلتيفو ترفي كسبي وزيد تزيرخيو بقى يخونني زنجر زي قدمو بسمعي تدفافي جميرين بر زي خون بقى خستكو قديفو بعل خستكو خسيرهم بقى أي خونني له قلتيفي جيف أبز جبر طعم قدفيو جمر قدف طعم قدف تخينكا كتعوتي تخليني خا عوتات سبات جن أفتاز حزوا نجر نخيسهم كسع مودأتا بصنعاتن تعجستن تصبيهم مودأتو دما فرا وصيد زحفسو عينة سباتيوم كابتن زغلصكون ناي عوتات سبات شدشته مسرتاو طبيات زياده زفتخما
ኣብ ኮመንት ጽሓፉለይ ንተወሳኺ ትምህርትን ኮርሳትን ድማ ኣብ ታሕቲ ዋትስኣፕ ቁጽሪ ኣቐሚጥናልኩም ኣለና ደውልና ብዝርዳእኩም ኣገባብ ክንምህረኩም ተቐሪብና ኣለና ንብዙሓት እውን ናምሃርና ንርከብ ብሰላም ምጹ ቴንክ ዩ ባባይ